ጀሚል፣ ከይኣተኻ እኮ ኢኻ ከምዚኣ ዝብል፣ በቃ። ኣታ ተኽሉ ሰብ እንዶ ምሰል። ጭሕሚ እኳ እዩ። ጭሕሚ እስኪ ኣለና፣ እስኪ ርእየኒ ከም ዝብል። እንታይ ድዩ እዚ? እስኪ። ገና ተመቒዙ። ተመቒዙ። ጽናሕ፣ ጽናሕ፣ የርእየካ። ተመቒዙ። እሞ ናይ ወዲ እኮ ግርማ ኣብዚኣ እያ። ተረዲኣን? ኣብዚኣ ዘይብልካ ስታይ እሞ። ጓል እኮ ሓደ እንታይ፣ እስከ፣ እስከ። እዚ። ኣብዚ ይብልካ እኳ ተኽለ ወይና ዓዲ። ስማዕ ኣሎ ተወልደ። ምናልባት ናይ ዕድመ ይኸውን። ክንደይ ኢልካ ጌርካ ዕድመ? 32። 32? ኢላ እሞ። እዛ ደፊንና እንታይ እሞ ክንገብር? 40 ከለዉ መስላ። ዋዕ፣ ኣበይ እሞ ክረኽቦ? ተመስገን ኣምላኽ። ወላ 60 ይግበሩለይ ኣሎ፣ 60 ይግበሩለይ በሎ፣ 60 በሎ። ምሸላ ምስ መንግስቲ ዝብለካ ዘሎ ከራኽበካ እንዴ? ኣታ ብራዘር፣ ዋዕ፣ ስማዓኒ። ነግረካ። ሲካ ከምዚ ወስለኽለኽ ገለ ኣይኮንኩን ኣነ። ዳይሬክት ሰብ እየ ኣነ። ረዳእን? ብእውነት ከምዚ ዘይረብሕ ነገር ተኾይኑ፣ ሕብረተሰብ ገለ ዘጥፍእ ተኾይኑ ኣየድልን። ረዳእን? ሲካ ንምንባር ጥራይ ዝነብር። ከምኡ ይኮነ ዘድሊ ብዚ ሕጂ ሰዓት። ቁሩብ ደኣ እኳ ገብረላ እዩ። እንታይ? ቦግ። ናይ ከምኡ ደኣ ነይርናዮ እንዲና፣ ግን ኣብዚ ሕጂ ንነብሮ ዘለና ከምኡ ይኮንና። ረዳእን? ነይርናዮ እኮ እሱ ሓሊፍናዮ መጺና እኮ ንሱ። ንሕና እኮ ብስደት ኣፍሪቃ ወዲኡ እኮ እዩ መጺና ንሕና ትዕውለና ናብ። ረዳእን? ዋታ ምዕዋል ዳማ ከምዚ ምሽ ኣለካ ማኔጋ እዩ። ኣታ ብራዘር ንስኻ ንእሽተይ ኢኻ ትርዳእ፣ ንሕና ወዲና ኢና መጺና ናብ ስደት። እሞ እሱስ ማኔጋ እዩ ሕጂ። መንግስቲ ከሎስ ማኔጋ እዩ። ከምዚ ጋንግ እዩ ዝዓይነቱ። ግደፈና፣ ማይ ኔጋ፣ ቫይስ ማይ ኔጋ ጥራይ እዩ ዘሎ ሕጂ። ጸሊም ኔጋ ዝበሃል የለን። ተወዲኡ እኮ እዩ ጸሊም ኔጋ። እሞ እሱ ተሪፉላ ሓደ። ክላእ፣ ተሪፉላ ሓደ። ሕኖም ጸደ። ባጥላ ገይሩ ገለ ተረጋጊኡ ህዝቢ ኤርትራ ኣነ መንግስትኻ ኢሉ ክዛረብ ኣይሰማዕኻን? ዋ፣ ሞይቱ ድዩ ኢሳያስ ኣፈወርቂ? ኣታ ናይ ስደት እኮ ኢለካ፣ ኣነ ኣብ ዘለና። ስደት ዳ እንታይ ክመርሓና? ፈጣሪ መርሓና ኣሎ። እንታይ እዩ ሰብ ክመርሓና ንዓና? ጋዴመትና ንሰምስ መን እዩ እዚ? ንዓውፃ ወላ ዓኻ እንታይ እዩ እዚ? ናይ ፈጣሪ መርሓና። እዚ ኣደመድን፣ እዚ ኣብ ኣፉ፣ እዚ ሕጂ፣ ዋይ፣ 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 ስለዚ ግን ሸላ ንዓዱ ኣንታ እንታይ እዩ ዘሎ? ሎርድ ጂሰስ መርሓና ኣሎ። ንዓና እንታይ እዩ ስደት ዳ? ምንታይ ክመርሓና እዩ ሰብ ንዓና ነዚ? ዋይ፣ ዋይ፣ ዋይ። ኣምጻዮ ፊልም እሞ ኣምጽኡ፣ ጸሓፉሉ እባ። በጃኹም ጸሓፉሉ ሓንሳእ። ዓቢ ሕቶ ኣለና፣ ክልተ ሕቶ ኣለዋና። እዚአን ያፌ ዝሓተትናዮ ካብ ኣፉ ክንሰምዖ ደሊና ኣለና። እዚኣ እባ ግርማ ኣምጺኻ። ኣምላኽ ምርሓና ትደዳ። እንታይ ደኣ? ኣቤት ዘረባ፣ ኣቤት ዘረባ። ዝሕጂ ወላ ድሕሪ መን ከይሓስብዮ ዘይፈልጥ። ኣታ ጸሓፉሉ ኣብኡ ኮይንኩም ፊልድ፣ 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 ፊልድ ብህጹጽ ደሊኹም በሉ። ብህጹጽ። ነዚ ምሳና ጸንሐ፣ ኣትዩ ጸንሐ እኮ ኣውጽዎ በቃ ብዓረብ ተወዳዲሮም፣ ብዓረብ ገለ ኣውጽዎ ስለ ዓረብ ስለ ዝኽእል፣ ወላ እዚ ዝመጽእ ጸንሐ እዚ ሰይጣን ዝበልካዮ። ንሱ እውን ድሌት ነይርዎ ናይ መንግስቲ። ግን ኣብቲ ቋንቋ ምስቲ ዓረብ ምስ ተረትዐ፣ ጸግዕኻ ሓዝ ተባሂሉ። እንታይ ኢለ፣ እዚ ዲያብሎስ ኣምጺኻልና ደኣ፣ ካብቲ ሲኦል መጺና ሓደ። እሺ፣ በል እስኪ፣ ወረዳ በል። ኣነ ደኣ ሞታ። እ? እሺ፣ በል። እንታይ ደኣ ብሎክ ገርካያ እታ ፊልም? ንመን? እቲ ክስታይ እቲ ዓጺኻ ጸኒሕካ። ኣነ ኸኣ ፊሊ፣ ፊሊ፣ ፊሊ ይብለኒ በዚ። እወ፣ ኣብዚኣ ብጠለብ፣ እወ፣ ሕጂ ንእሽቶ ግዜ ዘላትና፣ ቅድሚ ያፌት ምውጽኡ ማለት፣ ከም ሕቶ፣ ክልቴኹም፣ ኣነ ሕጂ ከም ጋዜጠኛ ማለት እዩ፣ ኣይትፋለጡን ኢኹም፣ ግን ተፋለጡ። መን ምዃንካ ሸላ ንገሮ፣ መን ምዃኑ ንስኹም። The greatest Yafu brother, how are you? Nice to meet you. I'm fine, thank you. Nice to meet you. My name is Shella 24. 243። 24, 24. እሺ። Yeah, man. Nice to meet you. Yeah. Yeah, my brother. ከመይ ቀጣና? ሰላም ድያ? ሰላም ዲ፣ ፒስ ነው? ቤላ፣ እግዚኣብሔር ይመስገን፣ እግዚኣብሔር ይመስገን። ከመይ ጥዕና? ቤላ፣ ሰላም ይኹን። ቤላ፣ ቤላ፣ ማን ዓርኪ? ጽቡቅ ጥዕና። ናይ ክልቴኹም ካብ ኣድጊ ትጥዕዩ። ሕጂ ሸላ መን ምዃንካ ብሕጽር ዝበለ ድሕሪ ባይታኻ ንያፉ ክተላልዮ ብትሕትና ንጽውዓካ። ንያፉ ይፈልጦ እያ ነዳ። ርእዮ ነረ እኮ ኩዕሶ እንዳረኣየ ከሎ። እቲ ጥርሙዝ ገይሩ ሃሪምዎ ሻብ ርእሱ። My nigga. ያ ማለ ዓርከ፣ ኣነ ዳርየካ ነረ፣ ጥርሙዝ ገርካ ጉባ ኢልካ ነዛ ርእስኻ። ማለ ዓርከ። ወላሂ፣ my brother፣ ሳ። እወ፣ ግን ሕጂ መን ምዃንካ ከዓ ንዕኻ ብንፁር ንገሮ ናትካ። ያ፣ ኣነ ያፋዓወይ፣ ኣነ ሸላባል ኣብ ናይ መንግስቲ ናይ ኤርትራ ይወዳደር ኣለኹ። ያ። ያ፣ ሸላባል ኣብ ማለያ ዓብየ። ያ፣ ኣብ ሆላንድ ይቕመጥ ኣለኹ። ዋ፣ ኣንታ ሸላ ዓርከይ፣ ፕረዚደንት እዩ ናይዚ ናይ ቲክቶክ ገለ ክብለኒ ጸኒሑ። እዚ ሓደ ዘይረብሕ ተኽለ ወይኒ ኣብ ልዕሌኻ ዘሎ። ተረዳእኒ? ናይ ቲክቶክ ኣይኮንኩን ኮይና ደልያ ኣነ። ናይ ሓበሻ ኢለካ ኣነ፣ ናትና ናይ ኤርትራውያን ኢለካ። ናብ ኤርትራ እምበር። ናይ ኤርትራ። ኣሃ፣ እሞ ሕጂ እዚ እንታይ እቲ ዕላማ? ንስኻሲ ኣብ ስደት ኢኻ ዘለኻ እሞ ናብቲ ዓዲ ዲኻ ሒዝካዮ ክትኣቱ ደሊኻ እቲ ህዝቢ? ወይ ከዓ ምስ ኢሳያስ ኣፈወርቂ ዲኻ ምርጫ ከተካይድ ደሊኻ? ከመይ እቲ ዕላማ? ሕጂ ተረዳእና። ኣንዳ ስጋብ ወርሒ 8 መደብ ገረ ኣለኹ። ስጋብ ወርሒ 8 ጎስጓስ ገብረሉ እዩ። ካብ ወርሒ 8 ደዓ፣ ያ፣ ካብኡ ድሓር እቲ ህዝቢ ዝመረፆ ማለት፣ እቲ ህዝቢ መሪፅኒ ዘሎ። ክሳብ ኣብ ወርሒ 8 ዘሎ ግን ኣብ ስደት ዘሎ ወኪል መንግስቱ ንስኻ ኢኻ። ና፣ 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 ወኪል ኣይኮንኩን። ስምዓኒ፣ ስምዓኒ ሸላ። ና፣ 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 ኣነ እኮ ይምረፅ እየ ዘለኹ። ኣነ እኮ ታራ ሰብ እየ ከማኻ እየ። ስምዓኒ፣ ኣነ ያ፣ ሕጂ እንታይ መሲሉካ? መንግስቲ እኮ፣ ክሳብ ሕጂ መንግስቲ ኮንካ እንዲኻ። ና፣ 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 ኣነ ተሓታትነት ናይ ወላ ሓደ ሰብ ኣይኮንኩን ኣነ። እሞ እንደፍረካ። ና፣ ና፣ ኣነ ኣነ እኮ ይጉስጉስ እየ ዘለኹ። ንዓይ ምስ ሰብ ሰቒልና፣ ኣነ ካብ መንግስቲ ክኸውን ከዓ ይጉስጉስ ኣለኹ። እሞ ሕጂ እሞ ደሓን ከም ሕቶ ንተወልደ መንግስቲ ንክኸውን ትቕበሎ ዶ ንሸላ ዝብል ሕቶ ብምንታይ ትምልሶ? Why not? መንእሰይ እንዲ። የስ። መንእሰይ እንዲ። ተረዲኣኒ? ኣብዚ ግዜ እኳ መንእሰይ ዘድልየና ዘሎ። የስ። መዳም ስማርት ዝኾነ ሰብ። ተረዲኣኒ? ቅድሜኻ መስዋእቲ ክኸፍል ዝኽእል። ከምዚ ዓይነት ሰብ ዘድልየና ዘሎ። ከማኻ ዘይረብሕ ሰብ ኣይገድሰናን። ሕጂ ንሱ ብሕጂ ሰብ ይመርፀኒ ኣሎ ተኢሉ፣ why not? Yes, of course, my nigga. እንታይ ያ፣ ማኒ ዓርክ፣ thank you, brother። ግን ኣብ ከምዚኣ ከዓ ናይ ሸላ ዘለዎ ኩነታት፣ ሸላ ሓወይ ብዙሕ ኣይትፍራሕ፣ ኣጆኻ እንዶ። ሰብ እኮ ጅግና ምዃንካ፣ ተባዕ ምዃንካ እዩ ዝፈልጠካ። መብዛሕትኡ ከዓ ኣብዚኦም በረሓት ቆቢዖም ከውፁ ዘይክእሉ ዘለዎ ራግፃ ከዓ፣ መን ኢኻ? ምልከተካ ዲኻ? ጋዜጠኛ። ብኸመይ ድዩ ኣትዩ? ሸላ፣ ኣብ ታሕቲ ፈሪሕካ ብለካ ኣለዉ እምበር፣ መንግስትኻ እዩ፣ መንግስትኻ እዩ ከብለካ ዘሎ። ወይ ትፈርሕ እግዚኣብሔር። ና፣ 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 ኣነ ላ፣ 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 ናይ ምንታይ ክፈርሕ ኣታ ፊላ ዓርከይ? ላ፣ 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 ኣነ እኮ ላ፣ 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 ከምዚ ዝበልኳ እኳ እየ። ኣነ እኮ እቲ ህዝቢ ምሽና፣ ኣነ እውን ተዛሪበላ እኮ፣ ይጉስጉስ ከለኹ፣ ኣነ እኮ በታ ዓቕመይ እኮ ይጉስጉስ ኣለኹ። ኣነ እኮ ናይ ትኽስታ። እሞ ኣነስ ተሓታትነት፣ ኣነ እኮ ናይ ሓደ ሰብ ጽናዕ ክንደይ ማለት ድምፂ ረኺብካ? እ? ክንደይ ድምፂ ረኺብካ? ድምፂ ዳ መብዛሕትኡ፣ ያ፣ ክንደይ እሞ ክብሎም፣ ዳርጋ 4000 ገለ። ሄ? ያ፣ ኣብ ኤርትራ ገለ ሕጂ ከዓ ኣለዉ፣ ከዓ ብኩሉ ሙሉ ደልዩኒ ገለ መለስ ኣለዉ፣ መብዛሕትኦም ከዓ ድምፂ ሕጂ ኣብ ትዊተር ይኮኸቡ። ሆ፣ ኣታ መወዲ ዳ ከይድካ እንዲኻ ዳ፣ ማይ ነጋ። ዋ፣ ኣነ ዳ እሞ ደሓን ኢኻ ወደይ፣ ወላ እቲ ክስታይ እቲ ንመጻኢ ዝገብረሉ። ተወልደ ጠራጢ። እንታይ ዳ ኣብ ስደት ዳ ብመንግስቲ ይምራሕን ኣምላኽ ይመርሓን ዳ ክብል ይጸናሕካ። እዚ እኳ ንዓዲ ሒዙና ክኣቱ እዩ ዘሎ ሸላ። እሞ ክሳብ ንዓዲ ሒዝና ዝኣቱ ካብ ኣብ መንግስቲ እውን እሱ ይኸኣለና፣ ብኡ እሱ ዝበለና መግድና ንከይድ። ግደፍ። ዋ፣ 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 ዋ። ና፣ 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 ና። ከምኡ ኣይበለን። ሕጂ ብኣቲ ኮይና ንባእሲ ክትመጽእ እያ። እሱ ዝብል ዘሎ ሕጂ ሰብ ይመርጸኒ ኣሎ ፕረዚደንት ንክኸውን ንዓዲ ምእንታን ደፊኤ ክኣቱ እዩ ዝብል ዘሎ። ሓደ ዘይትረብሕ ሰብ ኮንካ ንስኻ ዘይትምርዳእ ኣቢካ እምበር። ተረዲኣኒ? ሕጂ ሸላስ ነዚ ኣብ ህዝቢ ዘሎ ኣብ ስደት ዘለናስ ዝኾነ ዓይነት ናትካ መገዲ ክትጥቀመሉ ትኽእል ስታይል ኣይትነግሮን ኢኻን የብልካን መንግስቲ ክትከውን ኣይትኽእልን ኢኻን? ዋላ ላላ፣ ሕጂ ነናቱ ጸገም ኣለዎ። ኣነ ጸገም ደራዕን ኣነ ከምጽእ ኣይደሊ፣ ክመጸኒ ይደሊ። ኣነ ንሰብ ደራዕን ጸገም፣ ጸገሙ ኣለዎ እቲ ሰብ ኣብ ስደት፣ ተረዳእኒ? ተረዳእኒ? ኣነ ተሓታትነት ኣይስከምን እየ፣ ተረዳእኒ? ናይ ማንም ሰብ ተሓታትነት ተሰካሚ ኮንኩን ኣነ። ኣነ በቲ ሞያይ ነጊረዮም፣ ኣነ ንመጻኢ ኤርትራ ከመይ ከም ትኸውን፣ እንታይ ትደሊ፣ ገለ መለ ኩሉ ነጊረ። ንመጻኢ ዝተረዳእካኒ፣ ወላ ተሓዛ መንግስቲ ከይኣብየና ፕረዚደንት እንተተሰኺሉ ከመይ ጌርካ ነውርዶ፣ ያ። ከመይ ጌርና ንመጻኢና ካ ተረዳእካኒ ንጥንቀቕ። ከንጂ 500 ዓመት እኮ ካብ ህዝብና፣ ህዝብና ኤርትራዊ ንኤርትራዊ እዩ በሊዕና ቀቲልና ዘሎ። ክንደይ 500 ዓመት እዩ፣ ተረዳእኒ? እዚ ቀሊል ኣይኮነን፣ ተረዳእኒ? ኣሕዋትና ጥራይ እዮም ዝቐትሉና ዘለዉ። ኣሕዋትና ጥራይ ኢና ነንሕድና ንቃተል ዘለና። 500 ዓመት ቱርኪ፣ ካብ ቱርኪ ጀሚርካ ዘሎ ማለት። ሕጂ እዚኣ ሳዕቤናት ካብ ዝመጽእ ሲ ከመይ ጌርና ንሕና ብሓንሳብ ኮይና፣ ተረዲኻኒ? ንሕና ብሓንሳብ ተኮይና እኮ ተዘሚድና እኮ ክንዳና ዝበልሕ የለን። ጋንግስተር እንተኣቲና ግን እቲ ጋንግስተር ኣብ ማእከልና ኮይኑ ግን ጫንፈር እንዳሰደደ ሰብና ክንቃተል ክነቃተል ነንሕድና ንቃተል። ከምዚኣ ደምሲስካ ደሞክራት ዘለዎ እየ ዝብል ዘለኹ ኣነ እኮ። ኦኬ፣ እሞ ሕጂስ ኣብ ምርጫ ኢኻ ዘለኻ እምበር ዝኾነ ዓይነት ተመሓላልፎ ወይ ድማ ናትካ ዝወሰንካዮ ውሳነስ የለን ማለት እዩ። ሕጂ ንኣብነት ብድሕሪኻ ዝመፀ እውን እንተ ደኣ ካብ ናትካ ንላዕሊ ድምፂ ረኺቡስ ክግምጥለካስ ይኽእል እዩ ማለት እዩ። እወ፣ ርእሲ እንተሃልዎ ዶ? ርእሲ እንተሃልዎ ዶ? በቃ ርእሲ እንተሃልዎ ዶ? እያ ንሱ እኮ እቲ ርእሲ ዘሎ። እዚ ሕጂ ዲሞክራሲ እዩ። ንሱ ሒዝዎ ዝኸይድ ዘሎ ኣካይዳ ዲሞክራሲ እዩ። ዘይካ ከምዚ ናይ ዓመፅ ብሓደ ነቒፅካ ተኮይኮነሲ ዲሞክራሲ ንዑ ንሸላ ሕጂ 243 ባይ ብራዘር ነገር ሕጂ ዝበልፆ እንድሕር ሰብ ረኺቡ፣ ሓደ ሰብ ብብልጫ ረኺብዎ፣ ብድምፂ ሰብ ረኺቡ ይቕድሞ። ግን ሸላሲ ዝብል ዘሎሲ ኣነሲ ናተይ ፕላን ኣለኒ፣ ነቲ ዓድን ነቲ ህዝብን ኣመሓዳድራ ሒዘሉ ዝኣቱ ዝደሊ ይብል ኣሎ። ተዳል ዋይ ኖት? ኣነ ከምዚኦም መንእሰያት እንደ መንእሰያት በዓል እዚ ክደኣትዉ ኣለዎም፣ ክድፍኡ ኣለዎም፣ ሳፖርት ክግበሩ ዘለዎም ሰባት ርዳ። ያ ያ፣ ንሳ ሕጂ ወላ ከምዚ ዝበላ እያ ከምታ ለለ ሓደ ዘይረብሕ ሕጂ ብጎንኻ ዘሎ ኢልካ ናይ ዘይረብሕ ፕረዚደንት መክሮፎን ገይሩ ዘሎ ብርእሱ ዘይካ ፕረዚደንት። ሕጂ ፕረዚደንት እዩ ዝብል ንነብሱ፣ ባዕሉ እዩ ዝጥቁማ ፕረዚደንት እዩ ዝብል፣ ተረዳን? ዘይረብሕ ፕረዚደንት ክንሱ ፕረዚደንት ኣነ እዩ ዝብል ምስ ሰብ ክላለ ከሎ ዘይረብሕ ፕረዚደንት ክንሱ፣ ተረዳን? ሕጂ እዚ ግን ፕረዚደንት ኣይበለን፣ ንፕረዚደንት ክኸውን ይቃለስ ኣለኹ፣ ናተይ ስማርትነት ሒዘ ክኸይድ ኣለኹ እዩ ዘሎ። ኣብዚ ተረዳ። ልክዕ እያ። ኣዴመትና ንሰምስ። ጎረቤትና ንዓምኻ ትርድእዎ ኣሎ ድዩ? ሃሎ ታያ። ታይ ንኻልኣይ ግዜ ድየ ዋግዕ ዘረባ ንምንታይ እዩ ዝናገር? ንስኻ ምስ ገለ እንታይ ኣለካ ዘናግር? ዋይ። ኣነ እኮ ሚስጥሩ ከየውፀ ደለየ እምበይ ኣነ እኮ ሃምደይ ተገረዘ ይፈልጥ እየ። ሕሙስ። ኣታ እንታይ ችግር ነው? ኣታ ኣታ ኣታ። ሸላ ሓንቲ ጥያቄ እኒኣትኒ፣ ሓንቲ ጥያቄ ሸላ ዓርኩ። ኧረ። ኸዚ ንስኻ ፕሬዚደንት ኾንካ ምስ ተሾምካስ ምሳናስ ሃመይ እያ ትኾን? እንታይ እያ እዛ ጉዳይና? ምእታይ ይፍቀደና ድዩ? ሃመይ እያ ትኾን? ከምዛ ንዕላ ዘለና። በቃ በቃ ትግርኛ ብቻ ተናገር እምበይ በቃ ችግር የብሉ። ያ ሕጂ ናይ ትግራይ ትግርኛ ኸ ክመሃሩ ኣለዎ እቶም ኤርትራ። ያ እቲ ቋንቋ ምሸለካ ቋንቋ እቲ ዲስፕሊን እኮ እቲ እንታይ ዝበሃል እቲ ቃላት ሕጂ ከምዚ እወ ሕጂ እሳ ከማይ ኢላ ኮላ እታ ዘልካያ ንተወልደ ክደግማ ትኽእል ዶ ፋያ? ቢላ ዓርከይ ተባእስ። መፂ ኣሎ። ኣይ ኣብዚ ኮመንት ሲ ኣይተገረዘ ኢሎም ንከ ከምኡ ኢሎም ኣለኹ። መን እዩ? እንመን? ያፌት ሲ ኣይተገረዘ እዩ። ኣነ? እወ ኣይተገረዘ ኢሎም። መሸኒት እኮ የብልን ናተይ፣ ብጎዞሞ ተቆሪፁ እዩ። ሸላ ሰሚዕካዮ? ከም ዝበሎ ይኣትዩ ድዮም ከስ ተመሊሶም ክኣትዩ ፍቓድ እኒኦም ዲላ ኤርትራ ከስ እዚኦም? ያ መሰል ኣለዎም እኮ ዴሞክራትን። ዋ ግን እኮ ኣይተገረዘ ሃመይ ድዩ ኣትዩ? እንታይ ተደረዘ? እንታይ ተደረዘ? ኣይተገረዘ ማለት ነው። ኣይተቐንጠ እንታይ ይባል? ምስ ተወለድካ ዶ? ዘይተኸንሸበ? ዘይተኸንሸበ ማለት ገሪ? ኣይተኸንሸበ። ዋ ዘይተኸንሸበ ኣለዉ ኣለዉ እኮ ዘይክንሸቡ። ኦኬ። ኸዚ ይፍቀደሎም እዩ ከኣቲ ማለት እዩ። ዲሞክራሲ እዩ። ሕጂ ስኻ ሓደ ዘይትረብሕ ፕረዚደንት ከምዚ ቁንጪ ኢኻ ንስኻ። ንሱ ሒዝዎ ዝኸይድ ዘሎ ዲሞክራሲ እዩ። ሰብ በሰሉ እዩ። ኣይክንሸብ ተኢሉ ኣይክንሸብ፣ ክኽንሸብ ተኢሉ ክንሸብ። ፕረዚደንት ገይርዎ ስማዕ እንዶ ናይ ምንታይ ፕረዚደንት ትምረጥ ኣለኻ ንስኻ ኸ? መን? ኣነ ትግራይ። ንሸላ ብለካ ኣለኹ። ሸላ ሕጂ እዚ ፋያ እምበር ናይ ትግራይ። ስቆድ ፊልድ ስቆድ ኣብ ደለኻ መፂኻ ሰብ ክሰደልካ እዩ። ኣነ ኢደይ ነዊሕ እዩ። ኣነ ኢደይ ነዊሕ እዩ። ሎማዓንቲ ናብ መጨረሻ መዓልትኻ ትሞት። እዚኣ ዲክታተራዊ ስርዓት እያ። እዚኣ ዲክታተራዊ ስርዓት እያ። እዚኣ ብኢድ እንዳመለከተ እዚኣ ቀትለካ ሓርደካ። እዚኣ ዴሞክራቲ ኮነት። እዚ ከጥፈኩም እዩ ተጋሩ። ሓንሳብ መፅንሓ እሞ ክንደይ ምርጫ ኣለካ ንዓኻ ደኣ ናይ መን ድመረፀካ? ኩሉ መን ኸ ደይመረፀኒ ጠይቀው። ሕጂ መምሸላስ ከመይ ይኸውን ርክብካ? ምስ ሸላ ሓሪፍ ኒና እንዲያም ኣሕና ኢና ብሰላም ንኾን። ሸላ ብቻ ትግርኛ ተናገሩ እምበይ ሰላም ኢና ንደሊ። ኣነ ድሃሙ የለኒ። ክላስኻ ንፕረዚደንት ዝኾን ገጽ የብልካ ንባዕሉ ሲኢካ ካደ ምስና ንኹን። ስማ፣ ያፉ ተመሪፀ ማለት እዩ። ቀዳማይ ነገር እስኻ ናብ ዓድና ትመፅእ ዘለኻ ካግርዘካ እየ ብነፃ። ኣይ ኣነ ይደልን፣ ኣነ ከምዚ ኢለ ክነብር ደሊ። ምናልባት ንትግራይ ተኸይካ ይድለካ ደሎ። እወ፣ ናብ ትግራይ ትመፅእ ተለኻ፣ ትሓልፍ ተለኻ ኣብዚ ገሪድና ንሰደካ። ዓድና ሕጂ እንታይ እዩ ፕላን ሕጂ? ሕጂ ሰሌ 24 ሰሪ ሒዝዎ ዝኣቱ ዘሎ ብራዘረይ ረዳኒ ናቱ ቅዋም ኣሎ። ንኣብነት ሕጂ ህዝቢ ክፃላእ የብሉን፣ ህዝቢ ክጣመር ኣለዎ። ድሕር ተኮይኑ እዚኣ ሰማምዕ ሕጂ ኣብዚኣ ራይት ህቦ። ረዳኒ ህዝቢ ክፋቀር ኣለዎ፣ ክፈላለ የብሉ። ብሃይማኖት ይኹን ብዘተሓሳስባ ይኹን ክጣመር ኣለዎ። ዋላ ዝተባእሰ ሰብ ውዒሉ ሓዲሩ ባዕሉ ክተዓረቕ ኣለዎ። ኣብ መንጎኛ ሰብ ክኣትው የብሉ። ከምዚ ዓይነት ሓሳባት ተረዲኻኒ? ሰብ ዝፀገመ ምሕጋዝ ፕላናት ሒዙ ከምዚ ዝኣቱ ተኮይኑ ሕጂ እዚ ሰብ እዚ ቀዳማይ ክምረቕ ኣለዎ፣ ሳፖርት ክግበር ኣለዎ። ወረብ እቲ መገዲ ናቱ እውን ከምኡ እዩ። ሰባት ክበኣሱ ከም ዘይብሎም ኣብዚኣ ኣላ ግን ቁሩብ ቂር ገበትና ናይ ሸላ ጉዳይ ስርቂ ኣብኣ ምናልባት ኣብኣ ተረዳእ። ኣንታ ዘይትረብሕ ሸላ ስርቂ ኢኻ ኢልካ እዚ ተኽለ ወይኒ እሰርቕ እዩ ገለ ክብለኒ ፀኒሑ። ኣብ ጉዳይ ስርቂ ኣነ ኣሰርቕ ዘይኮነ ሲ ንዝሰረቁ ሲ መሰል ኣለዎም እውን እብል። ሕጂ እዚኣ ሲ እዚኣ ቁሩብ እያ ክተባእሰና። ኣታ እንታይ ደኣ እሞ ጥዑይ እንዳበልና እኳ ደኣ እሞ ደኣ ኣብዚኣ ናይ ስርቂ ስርቂ እኮ ሕጂ ስርቂ ሞያ እንዲ ተዳነ ክትተሓዝ ገበን ከምዚ መንግስቱ ሃይለማርያም ዲ ገለ ዝበሎ መለስ መለስ። መለስ መለስ ዝበሎ ሕጂ ሞያ እዩ። ክትተሓዝ ግን ገበን እዩ። ሕጂ እያ ሕጂ ናይ ስርቂ ዘይኮነ ሰብ ዘይሰርቕ ሰብ የለን። ተረዳኒ? ወላ እውን ኣብ ኤርትራ እንከሎ ብንእሽተኻ እንከለኻ እኮ ወላ ካብ ስድሮም ይሰርቕ ኢኻ። ብንእሽተኻ እንከለኻ ካብ ስድራ ገለገለ ትምንጭትኻ ተውፅኻ ገንዘብ ትሰርቕ ኢኻ። ሕጂ ስርቂ ተረዳኒ? ሕጂ ንሱ ወላ ካብ ብንእሽተኻ ሕጂ ካብ እንዳ ሽኮር ገንዘብ ገለ ትሰርቕ ነርና። ኩሉ ሰብ ይሰርቕ። ሕጂ እዚ እውን ስርቂ እዩ ንባዕሉ። ሕጂ ተረዳኒ? ናይ ሰላ ፅብቕቲ ነገሩ ያፌት ተወልደ ስርቂ ካብ ሃፈት ካብ ድኻታት ዘይኮኑ ካብ ሃፈት እዮም ግን ንዘለዎም ዝበልካናያ ንኸይድ ዘለና ሸላ ንዘለዎም ደኣ እምበር ንዘይብሎም ኣብ ሓደጋ ዘእቱ ስርቂ ዓይነት ፍፁም ከም ዘይብሉ እውን ኣመሓሊፍና ሓደ ግዜ። ወላ ንኣረግቶት ገለገለ ምሸለካ ክትተሓዝ ይገበን እምበር ከምዞም ኣረግቶት ገለገለ ወይ ከዓ ከምዚ ሕጂ ማሪዋና ገለ ዝሸጡ ወይ ከዓ ባንክታት ከምዚ ዘመሓላልፉ ትራንስፖርት ከምዚ ሓወልቲ ሰምሰርቲ ገለ ክኾኑ ከለዉ ነዚኦም ክትሰርቆም ሓላል እዩ። ተረዳኒ? ወላ እውን ተረዳኒ? ኣብዚኣ ግን ናይ መንግስቲ ትካላት ክስረቓ ከለዋ ከመይ ይስማዓካ? ናይ ሃገር ትካል እዚ ፀገም እዩ። ናይ ሃገር ትካል ተረዳኒ? እዚ ናይ ህዝቢ ገንዘብ እዩ። ናይ ወላ ንሶም እውን ተተሰሪቖም እውን ቤት ፍርዲ እኮ ይድውሉን እዮም። እቶም ዝሰረቑ እዚ ክትፈልጦም ኣለኩም ኣበይ ከም ዝሰረቕ። ሕጂ ንሓደ ሰምሳሪ ወይ ንሓደ ሓዋሊ እንተሰሪቕካ እዚ እንታይ ኢሉ ፖሊስ ክድውለልካ? ኣይድውለልካን እዩ። ተረዳኒ? ሰራቕን ንሰራቂ እኳ ክትሰርቆ ዘለካ። ኣብዚኣ ይሰማምዓኒ ይብል ኣሎ ተወልደ። ሕጂ እዚኣ እንታይ መሲሉካ ብራዘር? ተረዲኻኒ? እቲ ቀዳማይ ዕልዋ ክገብረልካ ዝኽእል ኣብቲ ናትካ መሪሕነት ተመፂኻ ያፉ ዘ ግሬተስት። ብኸመይ? ተረዲኻኒ? ኣብ ናይ ስርቂ ድሕር ተፍቅድ እንተኾንካ ኣብ ናይ ሃገር ማለት እዩ። እቲ ቀዳማይ ብሽለት ዝገብር ስርቂ ከምዚ ድሕር ተፍቅድ እንተኾንካ ቀዳማይ ዕልዋ ዝገብረልካ ባዕለይ መራሒ ባዕለይ ቲፎ ዝኣትወካ ባዕለይ። ተረዲኻኒ? ባዕልኻ ቅጫ ሰሪቕካ እንዲኻ ቲፎ ባዕለይ ዝኣትዎ ባዕለይ። ተረዲኻኒ? ኣብዚ ይፍቀድ እዚ ናይ ስርቂ እዚ ሲጋ እዚ ኢልካ ብፍላይ ኣረግቶ ሰብኡት ኣረግቶ ሰብኡት ደፊእኻ ናብ ቤተክርስትያን ተብፅሖ እምበር ንኣረግቶ ኣረጊ ሰብኣይ ሲ ደጊፍካ ቤተክርስትያን ተብፅሖ እምበር ኣረጊ ሰብኣይ ዶ ክትሰርቁ ኢኻ ወዲ። ቀዳማይ ዕልዋ ክገብረልካ ዝኽእል ባዕለይ ባዕለይ ቲፎ ክኣትወካ። እዚ ይፍቀድ እዩ። እዚ ከምዚታት ሓሳብ ግደፎ። ሕጂ እዚ ብራዘር እዚ ናይ ስርቂ ዝበልካዮ ስርቂ ይኸይድ እዩ። እዚኣ ብፍላይ ወለዲ ኣብታ ናይ ሃብታማት ከማን ከሰማማዓካ ሃብታም ተሰረቅካዮስ ወደይ ይዕግበካ። ንኣረጊ ሰብኣይ ስታ ክትሰርቆልካ ኣረጊ ሰብኣይ እንታይ እዩ? ከምኡ እኮ ዝበለ የለን። ከምዚ ናይ ክስታና ኢልና ከምዞም ሓወልትን ሰምሰርትን ገለ እንተኮይኖም እዩ ብሓፈሻ እምበር ኣረጊ ሰብኣይ ደኣ ከመይ ጌርካ ትሰርቆ? ኬስ ስተዲ ትኸውን ሸላ ብሓፈሻ ሲ ሰብ ካብ ክሰርቕ ሲ ወይ ለሚኑ ዓቕሚ ዘይብሉ ለሚኑ መበገሲ ሃቡን እምበር ኣይመሓሸን። ወላ ባንክ ወላ የፍቅደሉ ባንክ እኮ ክፍቀደሉ ኣለዎ። ንሓደ ዘይብሉ እኮ ባንክ ክፍቀደሉ። ክጠፍእ ኣለዋ ስርቂ። ተለሚዶም ደሓር ብፍላይ ተለሚዶም መትሓዚ ይብሉ ንዓብዩ ይብሉ ኣረግቶት ኣይብሉ ሃንጊ ዝበሃሉ እውን ኣለዉ። መቐሺ ክወስዱ ክብሉ ወላ ሃፈቲ እንዳኾኑ እምበር ኣብ ሓደጋ ክኣትዉ ይኽእሉ እዮም። ምስ ሞት ተሓታት ኾነ። ወዛ ስርቅስ ተተርፍ እየ ድብል ኣነ ልዕሊ ከም ያፌት ከም ስርቂ እውን ክተርፍ ኣለዋ። ስርቂ እውን ክተርፍ ኣለዋ። ያ ማን ፅቡቅ ኣላ። ስርቂ ክተርፍ ኣለዋ። ያ ፅቡቅ ኣላ። ስርቂ ክተርፍ ኣለዋ። ናይ ትግራይ ከመይ ትሪኣ እዚኣ ስርቂ? ተራ ትም ኢልካ ስርቂ ከምዚ ዝበልኩሞ እንድዩ። ኣነ ምስ ሸላ ኣይተስማዕሚዐ ነይረ መጀመርያ። ስርቂ ስራሕ እዩ፣ ክሳብ ትግነ ስራሕ እዩ። እዚኣ ሓሪፍቲ ነይራ። ግን መፂኡ ያፌት ዝበሃል ሓደ ዕውድ ናይ ሊቨርፑል ደጋፊ ስርቂ ግዛዕ ዓበይቲ ሰባት እዩ እምበይ። እዛ ስርቂ ዝበልካያ ሸላ ትኽክል እያ። ክሳብ ትተሓዝ ስራሕ ተስራሕካ ኖርማል እዩ። ትሪኢ ኣለኻ ከዚ ዝለዓሉ ያፉ ዝበሃል ተኽለወይኒ ግዛዕ ዝበሃል ማለት እዩ። ኣውሮፓ ክኣቶ ኣለካ ዓዲ ቅጫ ሰሪቑ ይኸይዱ ግን ከዝሮ እዩ ከምዚ ይናገር። ቅጫ ሰሪቑ። ቅጫ ሰሪቑ። እዛ ጉዳይ ዶ ኣና ዘይረብሕ ፕረዚደንት እስተኪዱ ሰኪዕ ከፍቲ ኣፍካ ትዋራዘየልና ኣለኻ። ሰላም እንዳሃብና። ንዓን ፕረዚደንት ደሓን ግደፍዎ። እዚ ሰብ ሕጂ ንቕሓት ሒዙ ክኸይድ እዩ ማለት ሓግዝዎ። ሰባት ስማዕ ባ ፊሊ ንሓቁ ድዩ ፕረዚደንት ክኾን ዝሓስብ? ናይ ብልባህ ናይ ክዛረብ ፀኒሕካ ሰብ ናይ ብሓቂ ቦታ እያ። ካብ ልቡ እዩ ፕረዚደንት ግዛዕ ኢሉ ኣሎ። Why not? ካብ ኣፍ ትብል ኣለኒ። ኣነ እኮ ዝቐልል ግዛዕ ይመስለኒ ነይሩ። ይድገፍካ እያ። ሳፖርት ነግበሩ እንታይ ፀገም ኣለዎ? እንታይ ኢኻ ሰብ ምስ ከደ ትሓሚ ኣብ ኣፍ ዶ ይትብሎ ከማይ? ኣነ ማ ዝቐልል ዶ መሲልኒ? ናራሲ ንኾን ነይረ። ዓቁባይ ተወልደ ትጋዝካ ንመርሓ ዝኸውን ይብልካ ግበለካ ወላ ንሰብ ክኸውን ይብልካ። ኣይ ስቐታ ሓንቲ ፍርጅ ትባ ኪድ ባ ኣነ ትፈልጠኒ ኢኻ። ኣጊስ ሓንቲ ዲ ፍርንጭቱ ዋ ምስ ብፃይ እኮ ሓንቲ ሓንቲ እኮ እያ ናቶ። ሪኣቶ ፈትሻቶ እኮ ወሲዳታ እኮ ሪኣቶ እያ። ኣንታ ተኽለ ወይኒ ነዚኣ ጓል ኣምሓርኛ ጌራ ትፃወተና ነበረት ጓል እዚ ሃኒ ሓንቲ ኣምሓርኛ ጌራ ትፃወተና ነይራ ኣትያ ነይራ ምሳይ ምሳኻ። እዋ። ምስ ሰዓርናያሲ ተጋሕሺና ክንቀፅዓ ኢና ገለ ኢለሲ ተረዲኻኒ ሃዲማ ወፀት እያ ጓል። ኸዱ እኮ እያ ትብልኒ። ዘይፈልጥ ነይረ ኣነ። ቢላ ዓርገይ። ኣሸ መንግስት መስመር ግን ላ ላ ላ ክስታይ ኮይነ እምበር ከላ እዛ ስርቂ ወዲ ስርቂ ሸርሽራትና እያ። ነይ ደሓን ንሕና እኮ ደይ ጌም ንኺድ ጌም ንኺድ ጌም ንኺድ። ንኺድ ንኺድ እሺ ዳሞ። ጌም ንኺድ ጌም። ኣነ ክድቅስ ኣነ ክድቅስ ኣነ ክድቅስ ደሓን። ናይ መጨረሽታ እዚኣ ናይ መጨረሽታ። ኣይ ተጫወት ተጫወት። ክደቅስ ክደቅስ።